ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና፣ ጥዕና ሃበና፣ ደሓን ደቐኒኹም ብምቕዳም ምዉቕ ሃገራዊ ናፍቖት ዝሓቖፈ ሰላምታ ከነቕርበልኩም ባህ ይብለና። ሰላም፣ ሰላም ንዓኻትኩም ይኹን። ናይ ሎሚ መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። ንጉስ ዓውደ ቲያትር ኮንካ፣ ኣብ ኩላ ኤርትራ ዓውደ ቲያትራት፣ ኣብ ኩላ ኢትዮጵያ ዓውደ ቲያትራት፣ ኣብ ኩላ ሱዳን ዓውደ ቲያትራት፣ ኣብ ስዑዲ ዓረብያ፣ ኣብ ኤሮጳ፣ ኣብ ኣሜሪካ፣ ኣብ ሃገርና ኮታስ ኣብ ሙሉእ ዓለም ዜርካ፣ ዕምበባ ጽጌረዳ ቋንቋ ትግረን ትግርኛን ጌርካ፣ ባህልናን ስነ ጥበብናን ወግዕናን ልምድናን ዘምሃርካ፣ ዓብዪ መምህር ስነ ፍልጠት፣ ዓብዪ መምህር ስነ ጥበብ፣ ዓብዪ መምህር ባህሊ ዓሪፍካ። ኣልኣሚን ኣቦ ሰለስተ ቆልዑ፣ ንወላዲቱ ኣዝዩ ዘፍቅር፣ ሩህሩህ፣ ጥዑም፣ ለዋህ፣ ተባዕ፣ ቆራጽ፣ ንዕላምኡ ዝሓልፍ፣ በጃ ህዝብን ሃገርን ከም ሓወልቲ ጠጠው ኢሉ ኣርኣያን ኣብነትን ዝኸውን ኣልኣሚን ዓብደለጢፍ እወ ሓሊፉ። ኦ ክቡር መምህርና ኣልኣሚን ዓብደለጢፍ፣ መንግስተ ሰማይ ኣዋርስካ፣ ነቶም ዝገደፍካዮም ዕምበባ ደቅኻን ዓጽመ ስጋኻን ብሓፈሽኡ ኸዓ ንህዝቢ ኤርትራ ጽንዓት ይሃቦ። ኣልኣሚን በረኻታት ኤርትራ፣ ጎቦታት ኤርትራ፣ ከተማታት ኤርትራ እወ ብሙዚቃኻ እወ ክንደይ ተጻናኒዑ፣ ኣውቶቡሳት፣ ሳታዮ፣ ጎናፍር፣ እተን ዝነበራ መጓዓዝያታት ናይ ኣስመራ፣ ፈቐዶ ጽርግያታት ጎላጉልን ኣጻድፍን ክሕምበባ ከለዋ፣ ዝተፈላለየ ሕብረተሰብ ህዝቢ ኤርትራ ናብ መገሻታት ክጓዓዝ ከሎ፣ እወ፣ ብሙዚቃን ዜማታትን ማሕበር ቲያትር ኣስመራ፣ እወ፣ ብኣኻ ኣልኣሚን ዓብደለጢፍ ብትግረኝ ብትግርኛን ክንደይ ተጸናኒዑ። ኣልኣሚን፣ ሎሚ ንዓኻ እዝክር ኣለኹ። ሎሚ ኣብዚ መንበር ኮፍ ኢለ ንዓኻ እናረኣኹ እናፍቕ ኣለኹ። ኣልኣሚን፣ መንግስተ ሰማይ ኣዋርስካ እምበር፣ ሰብ እንተሞተ ታሪኽ መዓስ ይመውት ኮይኑ? ሎሚ 50፣ 55 ዓመት ዝገበረ ምስ ማሕበር ቲያትር ኣስመራ፣ ምስ ማሕበር ቲያትር ከዋኽብቲ መርሓባ ዝተደርፈ ዜማታትካ ጌርና ምስ ህዝቢ ኤርትራ ብሓባር ክንዝክረካ ኢና እሞ መንግስተ ሰማይ ኣዋርስካ። ክቡር ሓወይ፣ ክቡር መምህረይ፣ ሎሚ የለኻን። ንስኻ እንተሓለፍካ ግን ዝሓደግካዮ ቅርጻ ቅርጺ ዜማታት ሃገርና ንዘለኣለም ክነብር እዩ እሞ፣ በታ ኣዚኻ እተፍቅራ ቋንቋ፣ ቋንቋ ትግረ ጌርካ ንኹሉ ሕብረተሰብ ህዝቢ ኤርትራ ዝመሃርካዮ፣ እስከ በታ ዘይትጽገብ ዜማኻ የጥሜት ፍትይቲ ፍትውቲ ዘኽታም እትብል ዜማኻ ጌርና እዚ መዓልቲ እዚ ክንከፍቶ እሞ፣ ኣልኣሚን፣ ክቡር መምህርና፣ ክቡር ሓውና፣ ክቡር ኣርኣያ ስነ ጥበብና፣ ከምቲ 55 ዓመት ዝሓለፈ ዜማታት ዘጻወትካና፣ ሕጂ ኸኣ ንውልድ ወለዶ ዜማታትካ እናመሃረናን እናጻወተናን ንዓኻ እናዘኻኸረን ክነብር እዩ። ዜምኡ እንታይ ዝብል ዘሎ? ፍትውቲ ዘኽታም ወይስ ብትግረ የቲመት ፍቲት እናበለ ኣልኣሚን ዓብደለጢፍ ናቱ ዝደረሶ ዜማ ገይሩ ከጻወተና። ሰብር ወደይ በዓል ሰብር ዓወቱ። ሾክነቸ ዓጁሱ ላማራቆት ከላሳ እመኒኒ ኣበ ሓኑነቸ ዓጁሱ ኣምሩ በዲር በልዓዮ። ሓኑነቸ ዓጁሱ ኣምሩ በዲር በልዓዮ። ከራይ ዓድና ትክተቶ ዋጀል ሕፉን ልግለዮ። ከራይ ከረን ትክተቶ ዋጀል ሕፉን ልግለዮ። ሰብር ወደይ በዓል ሰብር ዖቱ። ዐምሩ ላሕጨር ሰእየት ቡ እግል ልህዴ ወለምብር ወህቱ ዐጁዝ ካም ካም ልብል አብ እብር ስናቱ ድየ ሀለው በዲር ጋዕዘው ምን ምድር ህቲ ላቱ ትረስዓ ዲብ ቅም ቤቱ ትላጨፍር ሰብር ውደይ በዓል ሰብር ዐውቱ። ዐምሩ ለሕጀር ሰእየት ቡ እግል ልህዴ ወለምብር ወቱ ሕሙም በዓል ዐራት ካም ካም ልብል አብ እብር ስናቱ ድየ ሀለው በዲር ጋዕዘው ምን ምድር ህቱ ላቱ ትረስዓ ዲብ ቅም ቤቱ ትላጨፍር ሰብር ውደይ በዓል ሰብር ዐውቱ። ኣልኣሚን፣ መንግስተ ሰማይ ኣዋርስካ። ሰብር ውደይ ትሽፈጊ በዓል ሰብር ዐውቱ። የቲመት ማ ምን እንቲ የቲም ሐቁ ባዲቱ። የቲመት ማ ምን እንቲ የቲም ሐቁ ስሉብቱ። ሰብር ውደይ ትሽፈጊ በዓል ሰብር ዐውቱ። ሰብር ውደይ በዓል ሰብር ዐውቱ። ኣላለየ ላለየ ላለይ ላለይ ላለየ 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 ሰብር ውደይ በዓል ክቡራትን ክቡራንን ተኸታተልቲ መደብና፣ መቸም ኣልኣሚን ዓብደለጢፍ እቲ ክቡር መምህር ናይ ሃገርና፣ ኮኾብ ናይ ዘመንና ዝኾነ፣ ጎደሎ ምስትውዓል ፈኲስ ሓሳብ ገይረ፣ ንመዓር ጠባይኪ ናብ ዕረ ቀይረ፣ ፈጸምኩ በደል ግበረለይ ይቕረ እናበለ፣ በቲ ህቡብ መራሕ መደብ ነፍስሄር ናይ ማሕበር ትያትር ኣስመራ ዝነበረ ኣርኣያ በላይ እናቕረበ ከሎ ሓቢርና ንከታተል። ንዝበደልኩኺ በደል ግበርሉ ይቕረ ይብሎ ኣሎ። ይቕረ ክትገብረሉ ተስፋ ይገብር። ኣብ ክንድኡ ኮይነ ኣነ እጽልየሉ፣ ንስኻትኩም እውን ትጽልይሉ ትኾኑ። ኣርኣያ በላይ ነዚ ግጥሚ እዚ ዘቕረበ ተጻዋቲ ኣልኣሚን ዓብደለጢፍ። ጌጋ መውዓለ ክብድል ንዓኺ፣ ስሕታን መዓልቲ እዚ ክፈድየኪ። ከምኡ ኣይነበረን ማሕላይ ኣብ ልዕሌኺ፣ ሎምስ ተጣዒሰ ኣይጨክን ልብኺ እናበለ መምህር ኣልኣሚን ዓብደለጢፍ ከጻውተና። ክቡራትን ክቡራንን ተኸታተልቲ መደብና፣ እዚ ሎሚ እትሰምዕዎ ዜማታት ኣብ ዓውደ ትያትራት ኤርትራን ኢትዮጵያን ሱዳንን ብማሕበር ትያትር ኣስመራ ዝተደርፈ እዩ። ፍቐድለይ በደለይ ኩሉ ኩሉ ሰርዝዮ ኣይትሓዝለይ። እወ፣ እቲ ፍቕሪ መንእሰያት ዝነበረ ኣልኣሚን በቲ ኣዝዩ ጽሩይን ምዕሩጉን ኣከዳድንኡ ኣዝዩ ዘመናዊ ዝኾነ፣ ምስትውዓል ፈኪስ ሓሳብ ጸይረ፣ ዝበደልክኒ ንስም ኣምሪረ፣ ንመዓር ጠባይኪ ናብ ዕረ ቀይረ፣ ዝፈጸምኮ በደል ግበርሉ ይቕረ፣ ዝፈጸምኮ በደል ግበርሉ ይቕረ፣ ኣይትሓዝለይ። እወ፣ እቲ ከም ማዕተብ ካብ ክሳዱ ካራባታ ወጺኣ ዘይትፈልጥ፣ በደለይ ኩሉ ኩሉ ሰርዝዮ ኣይትሓዝለይ። እወ፣ እቲ ኮምፕሌት ኤሌጋንስ ዝኾነ ኣከዳድንኡ፣ ምስቲ መልክዑ፣ ምስቲ ዘረር ዝበለ ሲበት፣ ኣዝዩ ባህ ዘብል ርእሱ ደርጊ ስናኑ፣ ኣልኣሚን፣ እወ ኣሕለንጋይ ክጽብቕ፣ እወ ድምጹ ክጥዕም ኣልኣሚን ሓወይ። ጌጋ ምውዓል እዩ ክብድላ፣ ስሕታን ምውዓል እዩ እዚ ክፈድየኪ። ከምኡ ኣይነበረን ማሕላይ ኣብ ልዕሌኺ፣ ሎሚ ተጣዒሰ ይቕረ በልለኺ፣ ሎሚ ተጣዒሰ ይቕረ በልለኺ። እወ፣ ይቕሬታ ምባል እቲ ዝበለጸ ቅዱስ ቃል እዩ እውን። ደቂ ሰባት ይቕረ ከይተባሃሃሉ ብሰላም ክነብሩ ኣይኽእሉን እዮም። በደለይ ኩሉ ኩሉ ሰርዝዮ። እወ፣ እታ ከተማ ኣስመራ ኩሉ ህዝቢ ኤርትራ ኣዝዩ ዘፍቅራ፣ እሞ እቲ ፍቕሪ ክዕምብብ ከሎ ኣብ ሱሳታት ንጌጋ ዘሎ ብትብዓት ኣሚንካ ይቕሬታ ክትሓትት ዓቢ ጸጋ እዩ። ጌጋ ምውዓል እዩ ክብድላ፣ ስሕታን ምውዓል እዩ እዚ ክፈድየኪ። ከምኡ ኣይነበረን ማሕላይ ናብ ልዕሌኺ፣ ሎሚ ተጣዒሰ ይቕረ በልለኺ፣ ሎሚ ተጣዒሰ ይቕረ በልለኺ። በረኻታት ኤርትራ፣ በረኻታት ኢትዮጵያ፣ በረኻታት ሱዳን ተዛረቡ፣ ተዛረቡ፣ ተዛረቡ። ኣውቶቡሳት ድምፂ ናይ ኣልኣሚን ዓብደለጢፍ ገይረን ከንጎድጉዳ ከለዋ። ፍቐድለይ፣ ሰላም ክብለኪ፣ ሰላም፣ ሰላም ፍቐድለይ። በደለይ ኩሉ፣ ኩሉ ሰርዝዮ፣ ኣይትሓዝለይ። በደለይ ኩሉ፣ ኩሉ ሰርዝዮ፣ ኣይትሓዝለይ። ክቡራትን ክቡራንን ተኸታተልቲ መደብና፣ እዛ ክትሰምዕዋ ዝጸናሕኩም ዜማ ኣዝያ እትማርኽ፣ ኣብ ቤተ ሻሂታት፣ ኣብ ባራት፣ ኣብ ሆቴላት፣ ኣብ መዘናግዒ ቦታታት፣ ኣብ መንበሪ ኣባይትታት፣ ኣብ መካይን ናይ ሃገራውያን ኣዝያ እትድረፍ ዝነበረት፣ ንሰብ እውን ኣዝያ እተስቁርቁር ዝነበረት፣ ንጌጋኻ ኣሚንካ ብትብዓት ተጋግየ እሞ ይቕረ በለለይ እናበለ ምኡዝ ብዝኾነ ቃላት ብትብዓት ጌግኡ ክእርም ምፍታኑ መምህር ኣልኣሚን ዓብደለጢፍ ኣዝዩ ኣዝዩ ዝድነቕ እዩ። ሕጂ ናብ ኣልኣሚን ዓብደለጢፍ ንሕለፍ። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር፣ ንኸስዐኡ ጥራሕ ኣይኮነን ዝነብር፣ ሰብ ንኸብዱ ጥራይ ኣይነብርን እዩ ዝተባህለ ኣርእስቲ ዘጻውተና መምህር ኣልኣሚን ዓብደለጢፍ። እወ፣ ክቡራትን ክቡራንን፣ ሰብ ንኸብዱ ጥራሕ ኣይኮነን። ሰብ ዓሽከር ከብዱ ክኸውን የብሉን። ሰብ ሓዉ ከፍቅር፣ ህዝቡ ክረድእ፣ ንሃገሩ ከፍቅር ይግባእ። ኣብዚ ሓጺር ዕድሜና ኣብዛ ዓለም ንግዚኡ እንነብረለን ደቂ ሰባት ሓያላት ክንከውን እንኽእል፣ ነቲ ከማና ፍጡር ወዲ ሰብ ምርዳእ እሞ፣ መምህር ኣልኣሚን ዓብደለጢፍ ኣስተምህሮኡ ንስማዕ። ንኸብዱ ጥራይ ኣይኮነን ዝነብር፣ ክሓስብ ኣለዎ ክግምት ክዝክር። እወ፣ ኣብ ማሕበር ቲያትር ኣስመራ ዝቐረበ ዜማታት ንዘልኣለም ዘይበሊ፣ እንሆ 55 ዓመት ዝገበረ ዜማ ንሰምዕ። ሸኽ ዘይትከሎ ባዶ ንልብኻ፣ ሳዕሪ ዘይበቕሎ ጸምጸም በረኻ። ሸኽ ዘይትከሎ ባዶ ንልብኻ፣ ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ዓይኒ ዕመትን እዩ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ንኸብዱ ጥራይ ኣይኮነን ዝነብር፣ ንኸብዱ ጥራይ ኣይኮነን ዝነብር፣ ክሓስብ ኣለዎ። ክቡራትን ክቡራንን ተኸታተልቲ መደብና፣ በዚ ዓብዪ ሞት ክጽወር ዘይከኣል መስዋእትነት ናይ ክቡር መምህር ኣልኣሚን ዓብደለጢፍ፣ ብስም ኩሎም ስነ ጥበባውያን ኤርትራ፣ ገዳይም ይኹኑ፣ ማእኸሎት ይኹኑ፣ ሓደስቲ ይኹኑ፣ በብግዚኡ ዝፈርዩ ዘለዉ፣ ንህዝቢ ኤርትራን ብፍላይ ከኣ ንስድራ ቤት ኣልኣሚን ዓብደለጢፍ ጽንዓት ይሃብኩም ይብል። ኣብዚ ኣጋጣሚ እውን ሬድዮ ኣሰርና ኣሰናዳእን ኣቕራብን ይትባረኽ ገብረትንሳኤ ምስ ኩሎም ስድራ ቤት ኮይኑ ጽንዓት ይሃብኩም፣ ብሓፈሽኡ ኸኣ ንህዝቢ ኤርትራ ጽንዓት ይሃብኩም ይብል። መሲልዎ ብተስፋ ዝሰክር፣ ንኽሶ ጥራሕ እዩ ኣይኮነን ዝነብር፣ ኣይኮነን ዝነብር። ኣይተዕርብ ሕልና፣ ጠምት ናብ ዙርያኻ። ካብ ዓለም ሓሊፎም ብዙሓት ከማኻ። ንስኻ እውን ጽባሕ ክተርክቦም ኢኻ፣ ክተርክቦም ኢኻ። እወ፣ ሰብ ንኸብዱ ጥራሕ ኣይኮነን ዝነብር። ሰብ ካብ እንስሳ ዝፍለ ብተግባሩ እዩ። ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ፣ ክግምት፣ ክዝክር። ፍሽኽታ ኣልኣሚን፣ ደርጊ ስኒ ኣልኣሚን ምስቲ ምቁር ዘይጽገብ ዕላሉ ኣብ ሰብ ዘየዕጹ፣ ካብ ድኻ ክሳብ ሃብታም ኩሉ ዘፍቅሮ ሕያዋይ ነበረ። ገሊኦም ሕማም ኣሕዲሮም ተበላሸዉ። ኣንታ ብብዙሕ ምትስፋው ገጾም ዝደንበዉ። ገሊኦም ዝሓመሙ፣ ገሊኦም ዝጸምለዉ። ሓገዝ ዝጽበዩ ብዙሓት ኣለዉ፣ ብዙሓት ኣለዉ። ገንዘብ ተኣኪቡ እንታይ ክጠቕመካ? ወርቂ ተሰብሲቡ ጽድቂ ነይኮነካ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። እወ፣ ሰብ ንኸብዱ ኣይኮነን ዝነብር። ኣልኣሚን ዓብደለጢፍ ኣብ ሱሳታት ክደርፋ ከሎ፣ ነቲ መግዛእታዊ ስርዓቱን የቃልዕ ነበረ። ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። እቲ ኣብ ሃገርና ፖለቲካዊ መልእኽቲ ኣብ ልዕሊ ህዝቢ ኤርትራ ዝሓልፍ ዝነበረ ደስካሕክሕ መግዛእቲ፣ ከም ሰብ ንኸብዱ ኣይኮነን ዝነብር፣ ከምኡ ዝኣመሰሉ ዓበይቲ ዜማታት ናይቶም ዓበይቲ ስነ ጥበባውያን ኤርትራ ዝሓልፍ ዝነበረ፣ ንህዝቢ ኤርትራ ዓቢ ፍስሃን ንቕሓትን ይፈጥረሉ ነበረ። ኣብዛ ኣጋጣሚ እዚ፣ ሰብ ንኸብዱ ኣይኮነን ዝነብር ዝብል መምህር ኣልኣሚን ዓብደለጢፍ ዘቕረብካዮ ዓቢ ኣስተምህሮ፣ ንስኻ እኳ እንተሓለፍካ፣ ወለላ ቃላትካ ግን ንዘለኣለም ዝነብር፣ ንዘለኣለም ዘይስበር መስትያት ዘመን እዩ። ስለዚ ኣልኣሚን ዓብደለጢፍ፣ ንስኻ እኳ ብኣካል እንተሓለፍካ፣ ንዘለኣለም ምሳና ስለ እትነብር፣ ነቲ ቅዱስ ክቡር ዝኾነ ኣካልካ እግዚኣብሔር ኣብ መንግስተ ሰማያት ክቕበለካ ንጽሊ። ኣጉሁይ ልበይ ሕጂ ዶ ይሕሸካ? ኣጎላጉል ኣብ መንጎ ተሪፍካ። የሕዝነኒ ንዓይ ምልካምካ፣ ንባዕ ደኣ ሎሚ ምሳይ ኮይንካ። ጓሂ ልቢ እዩ ዋጋ ዘይምስትውዓል፣ ደኒንካ ምኻድ እዩ ተኸዲንካ ሕፍረት። ርእስኻ ኣቕኒዕካ ምኻድ ዓወት እዩ፣ ናይ ንእስነት ዕዳ ጓሂ ልቢ እዩ እናተበለ ጓሂ ልቢ ዘርእስቱ ዜማ ዘጻውተና መምህር ኣልኣሚን ዓብደለጢፍ። ኣንታ ጉሁይ ልበይ ሕጂ ዶ ይሕሸካ? ኣንታ ጉሁይ ልበይ ሕጂ ዶ ይሕሸካ? ከንቱ ኣጎላጉል ኣብ መንጎ ተሪፍካ። ከንቱ ኣጎላጉል ኣብ መንጎ ተሪፍካ። የሕዝነኒ የስቆርቁረኒ ንዓይ ምልካምካ፣ የሕዝነኒ የስቆርቁረኒ ንዓይ ምልካምካ። ንባዕ ብኸዳ ሎሚ ምሳይ ኮንካ፣ ንባዕ ብኸዳ ሎሚ ምሳይ ኮንካ። ልበይ ቀደም ነይሩ ክብረትካ ምሕላው፣ ልበይ ቀደም ነይሩ ክብረትካ ምሕላው። ኣንታ ሕጂ ዶ ይሓይሽ ቁልቁል ኣፍካ ምዕላው፣ ኣንታ ሕጂ ዶ ይሓይሽ ቁልቁል ኣፍካ ምዕላው። ቀደም ነይሩ፣ ቀደም ነይሩ እቲ ዘይመሻው፣ ቀደም ነይሩ፣ ቀደም ነይሩ እቲ ዘይመሻው። ሕጅስ ጓሂ የልቦን ድሕሪ ምብልሻው፣ ሎምስ ጓሂ የልቦን ድሕሪ ምብልሻው። ክቡራትን ክቡራንን ተኸታተልቲ መደብና፣ ኣንታ ጉሁይ ልበይ ሕጂ ዶ ይሕሸካ፣ ኣጎል ኣጉል ሰንፈላል ተሪፍካ፣ ንባዕ ደኣ ብኸ ሎምስ ምሳይ ኮንካ ዝብል ዜማ ኣልኣሚን ዓብደለጢፍ ንኽንደይ ህዝብና ኣብ ዝተፈላለየ ከተማታት የስቆርቁር ነበረ። ጉብዝናይ ሓሪሩ ኣድመይ ተወዲኡ ጉብዝናይ ሓሪሩ ህይወት ብዘይ ማልቱ ናብ ርእሰይ ወሪሩ፣ ህይወት ብዘይ ማልቱ ናብ ርእሰይ ወሪሩ። ስቅያት ገዝኡ ቤቱ ገይሩኒ ናብ ልበይ ሰፊሩ፣ ስቅያት ገዝኡ ቤቱ ገይሩኒ ናብ ልበይ ሰፊሩ። ሕብረይ ተለዊጡ ቆርበተይ ጠቂሩ፣ ሕብረይ ተለዊጡ ቆርበተይ ጠቂሩ። እዚ ዜማ እዚ ክድረፍ ከሎ፣ ህዝቢ ኤርትራ ብሓቂ ኣብ ባር ይሃሉ፣ ኣብ እንዳ ሻሂ ይሃሉ፣ ኣብ ቤቱ ይሃሉ፣ ኣብ ኣውቶቡስ እናተዛነየ ንኸተማታት ሰንጢቑ፣ በረኻታት ሓሊፉ፣ ዓድታት ከተማታት ክበጽሕ ከሎ፣ እዚ ዜማ እዚ፣ ኣንታ ጉሁይ ልበይ ሕጂ ዶ ይሕሸካ፣ ኣጎል ኣጉል ሰንፈላል ተሪፍካ፣ ንባዕ ደኣ ብኸ ሎምስ ምሳይ ኮንካ እናበለ ኣልኣሚን ዓብደለጢፍ ዘሕልፎ ዝነበረ መልእኽቲ እንሆ ሎሚ 55 ዓመት ምስ ሓለፈ፣ ኣልኣሚን ምስ ሓለፈ ሓቢርና ንሰምዖ ኣለና። ክቡራትን ክቡራንን ተኸታተልቲ መደብና፣ እዚ ብCHRW 94.9 FM ሬድዮ ዩኒቨርሲቲ ዌስተርን ዝመሓላለፍ ዘሎ ብኣየር እንተ ደኣ ተመሓላሊፉኩም፣ ኣብ ሲኒትና.com፣ ኣብ ሲኒትና.com ክትከታተሉ ብኣኽብሮት ትዕደሙ። ሕጂ ግን ሓጸርቲ መልእኽቲ ናይ ዌስተርን ዩኒቨርሲቲ ስለ ዘለዋና፣ ብኽብረትኩም ንዐን ተኸታተሉ፣ ምሳና ጽንሑ ኢኹም። መዘከርታ ናይ ህቡብ ስነ ጥበባዊ ኮኾብ ሃገርና ኣልኣሚን ዓብደለጢፍ ክቕጽል እዩ። የቐንየለይ። In a land far, far away, many moons ago, there was a land. This land was before computers, before cell phones, and even Even before radio. People sent pieces of paper and packages long distances to other friends and family. Sometimes love letters and sometimes art. They called it mail. Mail, mail. Psh, cut it out. Mailing is no fairy tale. Here at CHRW, we go right to the source to get artists and musicians the exposure they deserve with our national mailer program. All you need to do is drop off 50 bios, 51 CDs, and $50 to us at the station. We'll do the rest. We'll send those CDs to 50 campus and community radio stations nationwide. With the CHRW National Mailer, take advantage of your opportunities and don't let your career be a fairy tale. Check out chrwradio.ca for all the information. That's 50 bios, 51 CDs, and $50, and your music will be heard across the country. Done. Hey guys, let's do some trivia tonight. Yeah, but we've been to all the ones in town worth going to. I'm looking for something new. Didn't you hear? The Museum of Ontario Archaeology is hosting their first ever trivia night on August 23rd. If you think you know everything there is to know about Ontario's history, come test out your knowledge from 7 to 10 p.m. at the Museum of Ontario Archaeology Gallery. The group rate is $30 for a maximum of six people per team. Doors open at 6:30, so there's time to relax, eat some popcorn, and drink some non-alcoholic beverages. The winning team takes home a one-of-a-kind prize from the museum. Call 519-473-1360 or email info@archaeologymuseum.ca to reserve your team's place. Now that sounds like fun. Oh, hello there. This is Long Range Hustle with Jay, Paul, and AJ. And you're listening to 94.9 Radio Western. ገይሩ፣ ጸብቕለይ ግና ኣንቲ መዕበይተይ፣ ዓባይ ኣባሻውል ኣደ ንእስነተይ። ካባኺ ወሲደ ዝኸውን ንንብረተይ፣ ሓወልቲ ትኹንኪ እዛ ደርፊ ናተይ፣ እናበለ ከጻውተና ተቐሪቡ ዘሎ መምህር ኣልኣሚን ዓብደለጢፍ። ዓባይ ኣባሻውል ኣደ ንእስነተይ። ታሪኻዊት ዜማ ሃገርና ዓባይ ኣባሻውል። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይት ዘኽታም ኔርኪ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ምስ ደሳ ንእስነት እታ ዝዓበኹላ፣ ዓባይ ኣባሻውል ናይ ስልጣን ጩራ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይት ዘኽታም ኔርኪ። ክቡራትን ክቡራንን ተኸታተልቲ መደብና፣ ዓባይ ኣባሻውል ታሪኻዊት እያ። ዓባይ ኣባሻውል ካብ ከተማ ኣስመራ ዞባታት ዘለዋ እታ ኣዝያ ኣዝያ ህዝባ ዝሓቖፈት፣ ካብ ጥንቲ ኣትሒዛ ምድሪ ኣርባዕተ ኣስመራ እምባጻውዕ ተባሂላ ትጽዋዕ ዝነበረት፣ ዝተፈላለየ ዓሌትን ህዝብን ዝሓቖፈትን ዝተሰከመትን፣ ዝተፈላለየ ባህልታትን ኢደ ስራሓትን ንግድን ትምህርትን ዘጠቓለለት፣ ንህዝቢ ኣተሓቋቒፋ ኣፈቓቒራ ዝናበየትን ዘዕበየትን ኣደ ጀጋኑ እያ። ናይ ሎማዓንቲ ፍልይ ዝበለ ዛንታ ካብ ቃል ኣልኣሚን ዓብደለጢፍ ደጋጊመ ዝሰምዖ ዝነበርኩ፣ ብዛዕባኡ ኸኣ ኣዚና ንስሕቕ ዝነበርና፣ ሓደ ግዜ ኣብ ኣስመራ፣ ኣብ ኣባሻውል ተደረፈትሉ ኣብ 67 ማለት እዩ፣ ወልዕ ዝበሃሉ ዓዋሉ ሕላፍ ሰዓት ለይቲ ለይቲ ሰባት ዝኸትሩ ነበሩ እሞ፣ ሓደ ግዜ ኣብ ሲኔማታት ኣምስዩ ኣልኣሚን ዓብደለጢፍ ንገዝኡ ክኸዱ ከለዉ ክኸትርዎ ደው ኣበልዎ። ወዮም ወልዕ ንኣልኣሚን ጠጠው ኢሉ ምስ ረኣይዎ፣ ኣልኣሚን ምዃኑ ምስ ፈለጡ፣ "ኣልኣሚን ሓወይ፣ ሓውና፣ ንዓኻ ክንትክፍ፣ ንዓኻ ክንጎድእ ኣይመጸናን እሞ፣ ዓባይ ኣባሻውል ድረፈልና" ኢሎም ኮፍ ኢሎም ኣብ ዝነበሮም ስኽራን ብዓባይ ኣባሻውል ገይሮም ሳዕስዑን ተጻወቱን ተዛነዩን። ካብኡ ንደሓር ኣብ ዝረኸብሉ ንኣልኣሚን ንገዛ እናፈነዉ፣ "ዓባይ ሻውል፣ ዓባይ ኣባሻውል ድረፈልና" እናበሉ ገዝኡ የብጽሕዎ ነበሩ። በዛ ዓባይ ኣባሻውል ዘይተማረኸ መንእሰይ ኤርትራ ትከሰስ እዩ። ኣባሻውል ሰላም ቅድሚ ምፍራስኪ ደሓን ኩኒ ኣባሻውል። ሰላም ቅድሚ ምፍራስኪ ኣደ ኩሉ ድኻ ኣላይት ዘኽታም ኔርኪ። ኦ ክቡር ኣልኣሚን ዓብደለጢፍ፣ ብስምቶም ኩሎም ኣብ ዝተፈላለዩ ክፍሊ ዓለም ዘለዉ ሙዚቀኛታት፣ ደረፍቲ፣ ደረስቲ፣ ተዋሰእቲ፣ ሳዕሳዕቲ ኮይነ መንግስተ ሰማይ ኣዋርስካ፣ ንህዝቢ ኤርትራ ኸኣ ጽንዓት ይሃብካ እብል። ዝኾነ ንብረተይ ዓባይ ኣባሻውል ኣደ ንእስነተይ። ኣልኣሚን ወዲ ገዛውተይ፣ ወዲ ማሕበረይ፣ መቓልስተይ፣ መሳዝድተይ፣ መንግስቲ ሰማይ ኣዋርስካ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። እወ፣ ብስምካ ገይረ ነቶም ኩሎም ዝሓለፉ ጀጋኑ ኣዕሩኽተይ፣ ጀጋኑ ደቂ ማሕበረይ፣ ጀጋኑ ፈተውተይ፣ ጽንዓት ሃብኩም እብል ኣልኣሚን ሓወይ። ሰላም ቅድሚ ምፍራስኪ፣ ደሓን ኩኒ ኣባሻውል። ሰላም ቅድሚ ምፍራስኪ፣ ኣደ ኩሉ ድኻ፣ ኣላይት ዘኽታም ኔርኪ። ክቡራትን ክቡራንን ተኸታተልቲ መደብና፣ ናይ ኣልኣሚን ዜማታት ትግረን ትግርኛን መወዳእታ የብሉን። ክሳብ ሕጂ ብዘይ ዕረፍቲ ብምክትታል ናይ ማሕበር ቲያትር ኣስመራ ዜማታት ክንጻወት ጸኒሕና ኢና። ሕጂ ኸኣ እስከ ሰጊድ፣ ኣቶ ብርሃን ሰጊድ ብኽራር እዩ ዘጻወተና፣ እንተኾነ እስከ ሕጂ ኸኣ ናብቲ ካልእ ማሕበር፣ ማሕበር ቲያትር ከዋኽብቲ መርሓባ፣ ኣብ ምሉእ ኤርትራ ዓውደ ቲያትራት ኤርትራን ኣብ ምሉእ ዓውደ ቲያትራት ኢትዮጵያን ሱዳንን ምስቶም ዓበይቲ ድምፃውያን ከም በዓል ኣቶ ብርሃን ሰጊድ፣ የማነ ገብረ ሚካኤል፣ ዮኑስ እብራሂም፣ መምህር ሰለሙን ገብረ እግዚኣብሔር ዝኣመሰሉ ስውኣት ሃርበኛታት ድምፃውያን ዝፃወቶ ዝነበረ እዩ። ይትባረኽ ገብረትንሳኤ። ሰብኣይ ምስ ሰበይቲ ናይ ገዛና ህዝቢ ኩሉ። ፈታዊኺ ቆልዓ ይኹን ዓቢ፣ ቁሩብ ተምውቕ ዘይትምኖ ምግቢ እናበለ ኣልኣሚን ዓብደለጢፍ። ናካል ቪታሚን ናሕልና ሓይሊ፣ ናካል መኣዛ ናሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ ተፈታዊት ቆጽሊ። ሰብኣይ ምስ ሰበይቲ ናይ ገዛና ህዝቢ፣ ሰብኣይ ምስ ሰበይቲ ናይ ገዛና ህዝቢ፣ ኩሉ ፈታዊኣ ቆልዓ ይኹን ዓቢ፣ ኩሉ ፈታዊኣ ቆልዓ ይኹን ዓቢ፣ ቁሩብ ተምውቕ ዘይትምነ መግቢ፣ ዘይትምነ መግቢ። ክቡራትን ክቡራንን ተኸታተልቲ መደብና፣ ናይ ኣካል ቪታሚን፣ ናይ ሕልና ሓይሊ፣ ኩሉ ዝፈታዊኣ ተፈታዊት ቆጽሊ። ሰብኣይ ምስ ሰበይቲ ናይ ገዛና ህዝቢ፣ ቁሩር ተምውቕ ዘይትምግኖ ምግቢ። ናይ ኣካል ቪታሚን፣ ናይ ሕልና ሓይሊ፣ ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ ተፈታዊት ቆጽሊ። ናይ ህይወት ተዋሕስ መድሃኒት ናይ ርእሲ፣ ናይ ህይወት ተዋሕስ መድሃኒት ናይ ርእሲ፣ ተስፋ ናይ ሕሙማት ጅማት መለስለሲ፣ ተስፋ ናይ ሕሙማት ጅማት መለስለሲ፣ ብዘይካኺ የልቦን ሃገራዊ ፈውሲ፣ ሃገራዊ ፈውሲ። ክቡራትን ክቡራንን ተኸታተልቲ መደብና፣ እዛ ሕጂ ዝጻወታ ዘሎ ኣልኣሚን ተፈታዊት ቆጽሊ እትብል፣ ኣብ ዝተፈላለየ ከተማታት ናይ ኤርትራን ናይ ኢትዮጵያን ምስ ማሕበር ቲያትር ከዋኽብቲ መርሓባ ዝተደርፈት፣ ብንጉሰ ሃይለ መንስዕታይ እተደርሰት፣ ብዑስማን ዓብድራሒም እተደርፈት እውን እያ። እዛ ደርፊ እዚኣ ኣዝያ ፍትውቲ ክነሳ፣ ምስታ ኣንደርግራውንድ ፖለቲካዊ ማሕበር ዝነበረት ከዋኽብቲ መርሓባ፣ ኣብ ቅድሚ ጸጋይ እያሱ ጠበቓ ሕጋዊ ማሕበር ኣቑማ ክታማ ኣንቢራ ብቕዋም እትምራሕ ዝነበረት ሃገራዊት ማሕበር እያ። ደቂ ጎረቤትና መታን ከቃልሉ፣ ጸብሒ ጾም ይብሉኺ ቪታሚን ዘይብሉ። እዚ ግን ብኽያት እዩ፣ ኣይትገደስሉ፣ ኣይትገደስሉ። ክቡራትን ክቡራንን ተኸታተልቲ መደብና፣ ዝሓለፈ ዕለት 9 ኦጉስት ኣብ ቮይስ ኦፍ ኣሜሪካ ይትባረኽ ገብረትንሳኤ ካብ ሎንዶን ኦንታርዮ ካናዳ፣ ኣቶ ባህታ ገብረሂወት ካብ ከተማ ኣዲስ ኣበባ ኢትዮጵያ፣ ብምንየ ኣፈወርቂ ብዛዕባ ኣልኣሚን ዓብደለጢፍ ናይ ሓዘን መዘከርታ ዝተገብረ ቃለ መጠይቕ ክትከታተሉ እውን ንዕድም። ጽቡቕ ዝመልክዓ ተፈታዊት ቆጽሊ፣ ጽቡቕ ዝመልክዓ። ኣልኣሚን ዓብደለጢፍ ብቋንቋ ትግረ ገይሩ ብትግርኛ ትርጉም እንታይ ይብል? ክፉእኺ ኣይደልን፣ ወላ እንተረሓቕኪ፣ ካባይ እንተረሓቕኪ፣ ካባይ ተተፈለኺ፣ ክፉእ ክትረኽብስ ኣይደልን እየ። ንስኺ እንታይ ጌርኪ? ዕድለይ ደኣ ከሊኡኒ እምበር ንስኺስ እንታይ ጌርኪ? ናይ ዕድል ጉዳይ ደኣ እምበር ንስኺ ዝበደልክኒ የብልክን። ስለዚ ካባይ እውን እንተረሓቕኪ፣ ክፉእ ክትረኽበኪስ ኣይፈቱን እየ፣ እኪትኪ ይሓዘ ይብል ብትግረ፣ ክፉእኻ ኣይደልን እናበለ ጃብር ማሕሙድ ዝደረሰሉ ገይሩ ኣልኣሚን ዓብደለጢፍ ከጻውተና። ኣርኣያ በላይ እዩ ከቕርቦ ጸኒሑ። ኣናውሰር ናይ ምራሕ። ኣንታ ሰማንተ ወሐቆ ሰማን ሐረጀት። እድንያ ሰማንተ ሰማንተ ወሐቆ ሰማን ሐረጀት። ላመ ሰማን ለረክባ፣ ላመ ሰማን ለረክባ፣ በዓል ገንበር ወብሶት። የሐሜኪኒ ምን መትረይሚኒ፣ የሐሜኪኒ ምን መትረይሚኒ፣ እንቲ ሞዴኪ፣ ሞዴኪ፣ ገንበርዬ ትክልኒ። እኪትኪ ሐዘን ኣና እምበል ሰኔትኪ፣ ፈቴካ ኣልኮ ወብዞሕ ተምኔኪ። እኪትኪ ሐዘን ኣና እምበል ሰኔትኪ፣ ፈቴካ ኣልኮ ወብዞሕ ተምኔኪ። ኣመል መተና እንቲ ወዴኪ፣ ኣመል መተና እንቲ ወዴኪ። የሐሜኪኒ ምን መትረይሚኒ፣ የሐሜኪኒ ምን መትረይሚኒ፣ እንቲ ወዴኪ፣ ወዴኪ። ዲመ ትትሐበይ ካብ ወላድ መንፈሪ፣ እኪትኪ ሐዘ ኣብ ሰኔት ንበሪ። ዲመ ትትሐበይ ካብ ወላድ መንፈሪ፣ እኪትኪ ሐዘ ኣብ ሰኔት ንበሪ። ሐዘ ኣብየ ተሕሰሪ፣ እኪትኪ ሐዘ ኣብየ ተሕሰሪ። የሐሜኪኒ ምን መትረይሚኒ፣ የሐሜኪኒ ምን መትረይሚኒ፣ እንቲ ወዴኪ፣ ወዴኪ። ክቡራትን ክቡራንን ተኸታተልቲ መደብና፣ እኪትኪ ኣሕዘ፣ ክፉእኺ ኣየርእየኒ እናበለ ካብ ውላድ መንፈሪ፣ እኪትኪ ሐዘ ኣብ ሰኔት ንበሪ። መትትሐዘይ ካብ ውላድ መንፈሪ፣ እኪትኪ ሐዘ ኣብ ሰኔት ንበሪ። ሰኔት ክላስማዓኒ ኣብየ ተሕሰሪ፣ ሰኔት ክላስማዓኒ ኣብየ ተሕሰሪ። የሐሜኪኒ ምን መትረይሚኒ፣ የሐሜኪኒ ምን መትረይሚኒ፣ እንቲ ወዴኪ፣ ወዴኪ፣ ገንበርዬ ትክልኒ። ኣነ ይሐሜኪ ምን ዲማ ትረይሚኒ፣ ኣነ ይሐሜኪ ምን ዲማ ትረይሚኒ፣ ኣነ ይሐሜኪ ምን ዲማ ትረይሚኒ፣ እግልየ ብዙሕ ከምትብለኒ፣ እግልየ ብዙሕ ከምትብለኒ፣ እግልየ ብዙሕ ከምትብለኒ። የሐሜኪኒ ምን መትረይሚኒ፣ የሐሜኪኒ ምን መትረይሚኒ፣ እንቲ ወዴኪ፣ ወዴኪ፣ ዩማ። ኣዝዩ ዘፍቅራ ዜማ ዩማ። ህታ ውሌ ትብል ዋና እሜ፣ ኣና መድሕርሓዘ ወህታ ስኒ። ኣነ ኣደይ ይብል ንሳ ውሉደይ፣ ኣነ ክምረቕ ደሊ ንሳ ጽቡቐይ ትደሊ ዩማ። ክቡራትን ክቡራንን ተኸታተልቲ መደብና፣ እዛ ዩማ ትብል ዜማ ክድረፍ ከላ ልክዕ 30 ዓመት ይገብር። ሕጂ ኦጉስት ኣብዛ ዕለት እዚኣ ኣብ ካስል ናይ ተጋድሎ ሓርነት ኤርትራ ዝግበር ዝነበረ ኣሽሓት ኣሽሓት ህዝቢ ዝነበሮ መቓልሕ ኤርትራ፣ ትንሳኤ ማሕበር ቲያትር ኣስመራ ተኻፊለን ነበራ። ኣልኣሚን ከኣ ኣብዚ ግዜ እዚ ዩማ ብምድራፍ ንኹሉ ኣብ ዲያስፖራ ዝነብር ህዝቢ ኤርትራ ኣዝዩ ይማርኾ ነበረ። ብፍላይ ኣብ ቦሎኛ ኣብ ቅድሚ ኣሽሓት ህዝቢ ዝተፈላለዩ ፖለቲካዊ ቤት ጽሕፈት ኣሽሓት ህዝቢ ኤርትራ እቶም ክቡር ሃርበኛ ኣቶ ወልደኣብ ወልደማርያም ናይ ኣርባዓታት ስነ ጽሑፍ ዘቕርቡ ዝነበሩ ፖለቲካዊ ሂሮ ዝነበሩ ተኻፊሎሞ ስለ ዝነበሩ ኣልኣሚን፣ ዩማ ደርፊ ኣቕሪበዮ። ዩማ እናደረፈ ከሎ ካብዚ ኩሉ ኣሽሓት ሰባት ሓንቲ ጓል ኣንስተይቲ መሽለጥ ኢላ ወፂኣ ኮዳዕ ኮዳዕ እናበለት ናብ ዓውደ ቲያትር ደይባ ዓመታት ከርተት ኢላ ዘጥረየቶ ወርቂ መስቀል ካብ ክሳዳ ኣውፂኣ ንኣልኣሚን ሓቒፋ ኣብ ክሳዳ ኣልኣሚን ሰቐለቶ። ኣልኣሚን ከኣ ኣዝዩ ኣዝዩ ተሓጎሰ። እዚ ምርኢት እዚ ነቲ ኣሽሓት ህዝቢ ኣብ መንጎ ኣስላምን ክርስትያንን ከም ጸባን ከም ማይን ከወሃህደና ዝኽእል ዩማ ዘለኣለም ዘይበሊ ዜማ ስለ ዝሓደገልና በዚ ምስትንክር ዝኾነ ኣደራርፋ ኸዓ ብሃይማኖት ከይተፈላለና ምእንቲ ሓድነትን ህዝብናን ሃገርናን ክንተሓቋቆፍ ስለ ዝኸኣልና ኣልኣሚን ዓብደለጢፍ ነቲ ቋንቋታት ናይ መታሕትን ናይ ከበሳን ምቅራብን ምትሕቋፍን ፈጢሩ ጥራሕ ዘይኮነ ነቲ ናይ ሃይማኖት ምፍልላይ እውን ኣስላማይ ኣብ ክሳድ ክስታናይ፣ ክስታነይቲ ኣብ ኢድ ኣስላማይ እምነቶም ክሰቕሉን ክለዋወጡን ምርኣይ ዓቢ ዓቢ ጸጋ እዩ። ስለዚ ኸኣ እዮም እስላም ንሕና ኣህለል ኪታብ ዝብሉ። ንሕና ስድራ ቤት ናይ መጽሓፍ ቅዱስ ወይ ከዓ ስድራ ቤት ናይ ቁርኣን ኢና ዝብሉ። ኣልኣሚን ኣዝዩ ኣዝዩ ምስትንክር ዝኾነ ክንደይ ታሪኽ ሰሪሑልና እዩ። ኣልኣሚን እንተሓለፈ ክሓልፍ ዘይኽእል ቅርጻ ቅርጺ ናይ ስነ ጥበብ ኤርትራ ሰነዳት ብቪድዮ፣ ብሲዲ፣ ብካሴት ገዲፉልና እዩ። ከም ኣልኣሚን ዝኣመሰሉ ሰባት ኣብነትን ኣርኣያን ናይ ባህልና፣ ናይ ፍቕርና፣ ናይ ሰላምና፣ ናይ ምትሕቋፍና ኮይኖም ዓበይቲ መምሃራን ኮይኖም ክቐርቡ ዝኽእሉ ንኸስር ኣለና። ኤርትራ መንእሰያት ተወሊዳ እንተዓንበበት እቶም ጥንታውያን ገዳይም ከኣ መሰረታውያን ዝኾኑ ኣብ ስነ ጥበብና፣ ኣብ ባህልና፣ ኣብ ቁም ነገር፣ ኣብ ማሕበራዊ ህይወትና ምትሕቋፍ ዝፈጥሩልና ዝነበሩ መምሃራን ከኣ ንስእን ኣለና እሞ ኣብዚ ኣጋጣሚ እዚ ክቡር ነፍስሄር ስዉእ ኣልኣሚን ዓብደለጢፍ ብስም ኩሉ ህዝቢ ኤርትራ፣ ብፍላይ ከኣ ብስም ኩሎም ስነ ጥበባውያን ኮይነ ንዓኻ መንግስተ ሰማይ የዋርስካ፣ እግዚኣብሔር ኣብ መንግስተ ሰማይ ይቀበልካ እናበልና፣ ነቶም ዝገደፍካዮም ዕምበባ ደቅኻ ከኣ ዕድመን ጥዕናን ክህቦም፣ ጸጋ በረከትካ ኣሰርካ ክጓናጸፉ ንምነ። ጽንዓት ንህዝቢ ኤርትራ፣ መንግስተ ሰማያት ከዋርሶ ኸኣ ንኽቡር ኣርማና ሂሮ ናይ ኤርትራ ዝኾነ ኣልኣሚን ዓብደለጢፍ ንምነ። ዩማ። ክቡራትን ክቡራንን፣ መቸም ሰዓት ከም ደቂቕ ሓሊፋ፣ ፍቕሪ ኣልኣሚን ንዘለኣለም ዘይበርስ ሰራውር ዘርግሐ ኣብ ውሽጢ ልበይ ኣራጢጡ ዝነብር እዩ። እሞ ኣልኣሚን ሓወይ፣ መንግስተ ሰማይ ኣዋርስካ። ስነ ጥበባውያን ኤርትራ ጽንዓት ይሃብኩም። ህዝቢ ኤርትራ ጽንዓት ይሃብካ። ኦ ክቡር ፍቑር ዓርከይ፣ እንታይ እሞ ክብል፣ ክሳብ ኣሰርካ ንስዕብ፣ ክሳብ ናባኻን ናብ ብጾተይን ዘርክብ እግዚኣብሔር ኣብ መንበሩ የስፍርካ ኢኻ እምበር ኣልኣሚን። ኣልኣሚን ኣቦ ፍቕሪ፣ ኣልኣሚን ኣቦ ሕውነት፣ ኣልኣሚን ኣቦ ሰላም፣ ኣልኣሚን ኣቦ ናጽነት፣ ኣልኣሚን ኣቦ ስነ ጥበብ ከሲርናካ ኢና። ንስኻ መተካእታ ዘይብልካ ኣርኣያ፣ ንዘለኣለም ዘይስበር መስትያት ዘመን ቅርጻ ቅርጺ ዝሓደገልካና ኢኻ እሞ፣ ክብርን ምስጋናን ይኹን ንዓኻ። ኦ ተኸታተልቲ መደብና፣ ዝሓለፈኩም ሰነዳት ኣብ ሲኒትና.com ክትከታተሉ ብኣኽብሮት ንዕድም። ኣልኣሚን ሓወይ፣ God bless you. I love you so much. ኩልኹም ተኸታተልቲ መደብና፣ ዕድመን ጥዕናን ፍትሕን ርትዕን ንዓኻትኩም ይኹን። ናይ ሎሚ መደብ ኣሰናድኣን ኣቕራብን ሓውኹም ይትባረኽ ገብረትንሳኤ። ሰላም ቅነ። Thank you. We're